ሰላም ዳኒ ወዲ መምህር፣ ብመጀመርታ ዕዙዝ ሰላምታ የብጻሕካ። ብምቕጻል፣ ሸያብ ኣይትጸውዕ ለባም ጸውዕ ዝበሃል ንኸምዚ ኸማኻ እዩ ክብል እደፍር። ንእትገብሮ ኣበርክቶ ድማ ፍሉይ ክብሪ ከም ዘለኒ ክሕብረካ ይፈቱ። ቀጽሎ ድማ ይብለካ። ሎሚ እዚ ሓሳብ ክህብ ዝደረኸኒ ኣብተን ናይ መወዳእታ ክልተ ቪድዮታትካ ዘለኒ ርእይቶ ንምሃብ እዩ። ብኣበሃህላ ወራዙት፣ ኣብ ልዕሊ ሰንበት በዓል፣ ኣብ ልዕሊ ሽሮ ጠስሚ እዩ ዝኾነልካ ካብ ምባል እየ። ክቡር ዳኒ ሓወይ፣ ሓሳባትካ ንኽትገልጽ ትጥቀመሎም ሓረጋት ብመልክዕ ሕቶ ኮይኖም ግን በዳህቲ ሓሳባት እዮም ንዝስቆሮ። ሽዑ ንሽዑ ኣብ እዝንን ልብን ሰማዒ ብሓደ ዘድምጹ ኮይኖም ምላሽ ንኽህብ ዝድርኹ እዮም። ንቑሕ ንኸምዚ ኸማኻ ክሰምዖም ከሎ ድማ ርእሱ እንዳነቕነቐ፣ እወ፣ እስከ፣ ኦይ እናበለ ምስ ርእሱ ክዛረብ ዝገብሩ እዮም። ኔልሰን ማንዴላ እውን ከምዚ ኢሉ ኣሎ፣ ንሰብ ብቋንቋ ጓና ጌርካ እንተተዛረብካዮ ንርእሱ ትዛረቦ፣ ብቋንቋ ኣዲኡ ጌርካ እንተተዛረብካዮ ግን ንልቡ ትዛረቦ ይብል። ንልቢ ዝዛረብ ብቕዓት ኣለካ ክብል ስለ ዝደለኹ እየ። ናብ ቀንዲ መልእኽተይ ክምለስ። በታ ናይ መዓልቲ ናጽነት ኣመልኪትካ ዝሃብካዮ ሓሳብ ክጅምር። ኣብኡ ከምዚ ኢልካ ኣለኻ። ኤርትራ ከም ሃገር ዘይወሓጠልካ እንተኾይኑ፣ ክሳብ ክንደይ ኣብዲ ምዃንካ ባዕልና ክንግምት ትብል። ክሓተካ ዳኒ ሓወይ፣ ኤርትራ ከም ሃገር ዝቖመትሉ 24 ጉንበት 1991 ድዩ ወይስ 1993 ወይ ድማ 1890? ብዛዕባ እዚ ኣጠንቂቕካ ትፈልጦ ነገር ከም ዘሎ ይርድኣኒ። ግን ከኣ እቲ ናትካ ሓሳብ ጥራሕ ከም ቅኑዕ፣ እቲ ናይ ካልእ ሓሳባት ድማ ናይ ኣብድታት ክውሰድ ኣይምተገብኦን በሃሊ እየ። ኖ ክፍላይ፣ ሓደ ሓቂ ጥራሕ እዩ ዘሎ ከም ትብለኒ ኣይዘንጋዕኹን። ግን ነቲ ሓቂ ትብሎ ብኸመይ ትገልጾ ኣገዳሲ እዩ በሃሊ እየ። ቀጺልካ ከምዚ ትብል፣ ዋላ እኳ ኣብ ትሕቲ ዕቑባ ናይ ኩለን ሃገራት ንሃሉ፣ ካብ ኤርትራ ትበሃል ልኡላዊት ሃገር ምውላድና ግን ኣይተረፈን ትብል። ንርእስኻን ንመሓዙትካን፣ ማለት 1991 ንደሓር ዝተወልዱ ኣመልኪትካ ትዛረብ። ዳኒ፣ ኣብ 1984 ዝተወልዱኸ ካበየነይቲ ሃገር ዝተወልዱ ይመስለካ? ካብ ኢትዮጵያ? ካብ ኢትዮጵያ ዝተወልደ ዝመስሎ ዘሎ ኣይመስለንን። ባዕልኻ እውን ኣብ ሓደ ቪድዮ ከምዚ ኢልካ ኣለኻ፣ ኣብ 1940 ዝነበረ ባይቶ ኤርትራ። ንምንታይ ደኣ ኣብ 1991 ንደሓር ዝተወልዱ ጥራሕ ከም ኣብ ልኡላዊት ሃገር ዝተወልዱ ኮይኑ ተሰሚዕካ? እቶም ኣብ 1940 ዝነበሩኸ ኣብ ልኡላዊት ሃገር ኤርትራ ዶ ኣይኮኑን ባይቶ ፈጢሮም ነይሮም? ደሓር ዝደጋገምካየን ቃላት፣ ምናልባሽ ድማ ቀንዲ ሓሳባትካ ክትብሎ ዝደለኻ ዘካተተ ክኸውን ይኽእል እዩ። ከምዚ ይብል፣ ኤርትራ ከም ሃገር ምስ ዘይንቕበል እናበልካ ትደጋግም። ምናልባሽ እዚ ዝበልካዮ ንውሑድ ቁጽሪ ዝውክላ፣ ማለት ካብ 10 ዘይበዝሑ እንተኾይኑ ኣይፈልጥን። ንደለይቲ ፍትሒ ዝበሃሉ ብምሉኦም ኣብዚ ክትጭፍልቖም ግን ዝከኣል ኣይመስለንን። ብፍላይ እቶም ብወግዒ ዝቃለሱ ንኤርትራ ምንቅስቓስ ንኤርትራ ወይ ከዓ ውድብ ኤርትራውያን ዝብል ጥብቆ ዘለዎም፣ ኤርትራ ትበሃል ሃገርን ህዝብን ከም ዘለዎም ዝኸሓዱ ክሳብ ሕጂ ኣይገጠሙንን። ምናልባሽ ኣንድነት የርብሕ እዩ ዝብሉ ክህልዉ ይኽእሉ እዮም። እዚ እውን ኤርትራ ትበሃል ሃገር የላን ማለቶም ዘይኮነስ፣ ኣየርብሕን እዩ ንምባል እዩ። እቶም ደለይቲ ፍትሒ ደኣ እንታይ እዮም ዝብሉ እንተኢልና፣ ኣብ ኤርትራ ዝተለወጠ ሓድሽ ነገር የለን። 1991 ናጽነት ምስ መጸ፣ ከምቲ ዝበልካዮ ብዛዕባ ኤርትራ ኣብ ዓለም ባንዴራኣ ዘንበልበለትሉ ኣጋጣሚ ስለ ዝኾነ፣ ብኸመይ ክሓልፍ ወይ ከዓ ክንርድኦ ይግብኣና ዝብል እዩ እቲ ኣገዳሲ ክኸውን ዝነበሮ። እቲ መልሲ ብዙሓት ዝህብዎ ድማ፣ ሃገርስ ኣላትና፣ ግን ኩሩዓት ኣይኮናን። ስለዚ ወጮ እንተገልበጥካዮ ወጮ እዩ፣ በዓል ኣየድልን እዩ ይብሉ። ስለዚ እቲ ዛዕባ በዓል እዩ። ካልኦት ድማ ጽምብል መዓልቲ ናጽነት ሓንቲ ካብተን መሳርሒ ናይ ህግደፍ ህዝቢ ልበንኡ ብምድፋን ስቕ ኢሉ ክግዛእ ዝገብራ እያ ይብሉ። ካልእ እውን ብዙሕ ብዙሕ ሓሳባት ዝወሃብ ኣሎ። ካልእ ኣዝዩ ኣገዳሲ ነገር ዳኒ ሓወይ፣ ወለድና እውን እንተኾነ እዚ ዝበሃል ዘሎ በጺሖሞ እዮም። ብግዴታ እንተዘይኮይኑ ባህ ኢልዎ ናብ ጽምብል ናጽነት ዝኸይድ የለን ክብል እደፍር። ሃገርስ ኣላትና እንታይ እዩ ታራና ብምባል ሓሳባትካ ትድምድም። ጽቡቕ። ብዙሕ ሰብ ምስዚ ሓሳብካ ክሰማማዕ ከም ዝኽእል ይመስለኒ፣ እንተላይ ኣነ። ንስኻ እንታይ እዩ ታራኻ ዳኒ ሓወይ? ብርግጽ ንቕሓት ንምዕባይ ግዜኻ ወፊኻ ዋጋ ከፊልካ ትሰርሕ ምህላውካ ይፍለጥ፣ ግን ኣኻሊ ኣይኮነን። ብኣኻ ዝምላእ ሃጓፍ ዘለዎም ደለይቲ ፍትሒ ተጠርኒፍካ ኣብ ክንዲ እጃምካ ተበርክት፣ ምናልባሽ ድኻሞም ብምቅላዕ ሃጓፋት ተግፍሕ ከይትህሊ ይሰግእ። ኩሉ ሽግርና ኣብ ማስ ሜድያ ብምውጻእ ዝፍታሕ ኣይመስለንን። ምስቶም ተጠርኒፍካሎም ዘሎኻ ጥራሕ ዝስራሕ እውን ኣሎ። ደሓር ኣብዚ ቪድዮ ሽግርን ጉድለትን ዘርዚርካ እምበር መፍትሒ ኣየምጻእኻልናን። እዚ ክብል ዝገብረኒ ነጥቢ መበገሲ ኣብታ ደለይቲ ፍትሒ ስለምንታይ ዘይዕወቱ ትብል መደብካ ተመርኲሰ እየ። ቀዳማይ፣ ነብስኻ ኣውጺእኻ ስለ ትዛረብ፣ ደለይቲ ፍትሒ፣ ደለይቲ ፍትሒ፣ ደለይቲ ፍትሒ እናበልካ። ደሓን እታ ቃል እስኻ ኣይፈተኻያን፣ ኣነ እውን ክጥቀመላ ኣይደልን እየ። ግን ንስኻ እውን ንለውጢ ኣብ ኤርትራ ንኽመጽእ ትቃለስ ከም ዘየለኻ ካብ ቃላትካ ክግንዘብ ክኢለ። ካልኣይ፣ እዞም ውድባት ሰሚኻዮም ዘለኻ ምንቅስቓሳት እዮም ዝበሃሉ። ንኣብነት ኣብኡ ምንቅስቓስ ንብሩህ መጻኢ ኤርትራውያን ዝበሃሉ ጠቒስካ ኣለኻ። ካልእ ዋን ኔሽን ዝበሃሉ እውን ጠቒስካ ኣለኻ። ስለዚ ካልኦት እውን ምንቅስቓሳት እዮም ዝበሃሉ። መለሳ የብሉን ኮይኑ ክስምዓካ ይኽእል እዩ፣ ግን ዓቢ ፍልልይ እዩ ዘለዎ። ብኸምኡ ድማ እዩ እቲ ማኒፌስቶ ዝብልን ርእይቶ ዓለም ወይ ድማ ኣይዲዮሎጂ ዝብልን ትርጉም ሓደ ትርጉም ሂብካዮ ዘለኻ። ሓንቲ ምንቅስቓስ ናታ ኣይዲዮሎጂ ኣብ ማኒፌስቶ ክተስፍሮ ኣይትኽእልን እያ። ምኽንያቱ ከምቲ ናይ ዓዲ እንግሊዝ ኣብ ሓደ ሰላም ሃገር ንምርጫ ምክያድ ዕድል ስለ ዘየለ። ኣበይ ዘሎ ትምህርቲ፣ ኣበይ ዘሎ ትሕተ ቅርጺ ኢኻ ብዛዕባ ምሕደራ ትምህርቲ ሓሳብካ ክተቕርብ? ነቲ ኣብ ኢድ ኢሱ ዘሎ? ንሱ ኣብ ኢድካ የለን። ብዛዕባ ኣብ ኢድካ ዘየሎ ሚኒስትሪ ትምህርቲ እንተገበርካ ናይ ሕልሚ ጥራሕ ኮይኑ እዩ ዝተርፍ። ኣብ ባይታ ካልእ እዩ ዘሎ። እንሓንሳብ ሓቢርና ክንሰርሕ ምስ ትብሎም ዝሕርብተካ። ወላ ብጽሑፍ ደኣ ኣይኹን እምበር ብዙሓት ኣይዲዮሎጂ ዘለዎም ኣለዉ። ሓቢርና ከምዚ ንግበር እንተበልካዮም፣ ኣይ ንሕና ከምዚ ኢልና ስለ ንኣምን ምሳኹም ክንሰርሕ ኣይንኽእልን ኢና ይብሉኻ። እዚ ድማ ናቶም ኣይዲዮሎጂ ኣቐሚጦም ስለ ዘለዉ ማለት እዩ። ኣብታ ዘየንጸፍካያ ሃገር ብኣይዲዮሎጂ ትፈላለ ኣለኻ ማለት እዩ። እቲ ክኸውን ዝነበሮ ዝብሎ ብፍላይ ድማ ብሩህ መጻኢ ንኤርትራውያን ኣቐሚጦሞ ከም ዝርከቡ ብኣቦ መንበር ንብሩህ መጻኢ ኤርትራውያን ኣቶ በየነ እውን ብዙሕ ግዜ ዝደጋግምዎ፣ ርእይቶ ዓለም ንሕጂ ይወንዘፍ፣ ንሕና ግን ሓቢርና ጸላኢና ንእለ፣ ኣብቶም ዘሰማምዑና ጸቒጥና ናይ ወጻኢ መንግስቲ ንትከል። እምበር ርእይቶ ዓለም እኮ ዳኒ ሓወይ ከቢድ ኣይኮነን። ወላ ብገንዘብ ጌርካ ክተስርሖ ትኽእል ኢኻ ኣገዳሲ እንተኾይኑ። እሞ ምንቅስቓስን ውድብን ደኣ እንታይ ፍልልይ ዘለወን? ቀዳማይ፣ ምንቅስቓስ ብዛዕባ ቃልሲ ምልዓል እዩ ዝዛረብ፣ ውድብ ግን ብዛዕባ ምሕደራ። ናይ ዓዲ እንግሊዝ ውድብ ብዛዕባ ምሕደራ ይዝቲ፣ ብዛዕባ ምንቅስቓስ ወይ ከዓ ብዛዕባ ቃልሲ ዝዛረበሉ ነገር ኣየድልዮን እዩ። ካልኣይ፣ ምንቅስቓስ ዝበሃል ብዝተፈላለየ መልክዕ ሲቪካዊ፣ ሃይማኖታዊ፣ ፖለቲካዊ ማሕበራት ንለውጢ ምቅላስ እዩ። ንኣብነት ምንቅስቓስ ደቂ ኣንስትዮ ክንጠቅስ ንኽእል። ምንቅስቓስ መቃለሲ ምኽንያት ዕላማ ጥራሕ እዩ ዘቐምጥ። ማኒፌስቶ እንተበልናዮ ብዙሓት ይሰማምዑሉ። ውድብ ዝበሃል ግን ሰልፊ ወይ ከዓ ፓርቲ ክትርጎም ይኽእል እዩ። ውድብ ክቐውም ድማ ከማልኦ ዘለዎ ቅጥዕታት ኣሎ። ብውሕዱ ማእኸላይ መንግስቲ ከጽድቖ ኣገዳሲ ይኸውን። ኣብ ከምዚ ኩነታት ናትና ፍልይ ዝበለ መልክዕ ክህልዎ ይኽእል እዩ። የግዳ ብዝሒ ኣባላት እውን ኣዝዩ ኣገዳሲ እዩ። ስለዚ መጀመርታ ንለውጢ ኢኻ ትቃለስ። ደሓር ለውጢ ምስ መጸ ከምቲ ዝበልካዮ ብቕዓት ሃይሊ ምሁራት እንተለውኻ ፓርቲ ቁምካ ክትወዳደር ኣይዲዮሎጂኻ ፈቖዶ ከተማን ዓድን እናኸድካ ኣብ ህዝቢ ክተስርጾ ዝከኣል እዩ። ካልእ ነቲ ዝሰደዱልካ ኣርባዕተ ገጽ ዘለዎ ማኒፌስቶ ኣየንበብካዮን ኢኻ ይመስለኒ እምበር፣ ንስዋኣት ይጻረፉ ክትብል ኣይምደፈርካን ኮይኑ ይስምዓኒ። ምኽንያቱ ኣብቲ ማኒፌስቶ ጸርፊ ኣየንበብኩን። ብውልቀ ሰብ ዝግበር እንተሃልዩ እውን ዝተጋነነን ካብ ቀንዲ ሓሳቡ ዝተመዝሓቋ ቃላትን እምበር ንስዉእ ኣቦኡን ንሓወቦኡን ሓትንኡን ዝጸርፍ ሰብ ዘሎ ኣይመስለንን። ምናልባሽ ከምዚ ኸማይ ዓሻ እንተዘይኮይኑ። ካልእ ህግደፍ እውን ክንቃለሶም ከለና ስቕ ከም ዘይብሉ ዘይምዝንጋዕ። ኤዲት እናገበሩ ከም ጸላእቲ ባንዴራን ስዋኣትን ንኽገብሩኻ ዝሰርሕዎ ቀሊል ከም ዘይኮነ ርዱእ እዩ። ዳን ሓወይ፣ ፍትሒ ዘንግሱ ተባዓትን ውፉያትን እዮም ደቂ ሓረስቶት። ሃገር ዝመርሑ ግን ምሁራት እዮም። እዞም ሎሚ ብዛዕባ ህዝቢ ድምጾም ከስምዑ ብዝግባእ ዘይንቀሳቐሱ ዘለዉ። ብኸምኡ ድማ እዩ ብዙሕ ጌጋ ናይዞም ተቓለስቲ ክንመዝን ስለ ንውዕል፣ እጃምና ስለ ዘይነበርክት ለውጢ ዘይመጸ። ለውጢ ዘይመጸ ብሽግር ናይ ደለይቲ ፍትሒ ጥራሕ ኣይኮነን። ብቐንዱ ብሽግር ናይቶም ብደገ ዝዕዘቡን ዝመዝኑን እንተላይ እዩ። ከምቲ ኩሉ ግዜ ትብሎ፣ ህዝቢ ይውጻዕ ኣሎ እንተኾይኑ፣ ብኹሉ ውድእቲ ውድብ ወይ ከዓ ምንቅስቓስ ኣብ ዓለም ስለ ዘየሎ፣ ኣብ ገሊአን ኣቲኻ ክተበርክት፣ ካብኡ ዝተረፈ ንስኻን ንሓሳብካ ዝቕበሉን ጌርካ ክትንቀሳቐስ ጽቡቕ ኮይኑ ይስምዓኒ። ብዙሓት ምንቅስቓሳት ምህላው ሽግር ኣይኮነን። ኣብ ብዙሓት ሃገራት ዘሎን ዘዕወተን እዩ። መልእኽተይ ንምድምዳም፣ ንሓንሳብ ብዙሕ ዘዕውት ሓሳብ ክህሉ ስለ ዝኽእል፣ ሓሳባት ናይ ሰብ ምኽባር ወይ ከዓ ምብዳህ ጽቡቕ እዩ ይብል። ሓንቲ ሓቂ ጥራሕ ከም ዘላ ክመስለና ግን ጽቡቕ ኣይኮነን። ካልኦት እውን ናቶም ቁኑዕ፣ ናትካ ከዓ ዘይቁኑዕ መታን ከይመስሎም። ስለዚ እዚ ጌጋ እዩ፣ እዚ ውዱቕ እዩ፣ እዚ ኣብዲ እዩ ኣብ ክንዲ ምባል፣ በዝን በዝን ምኽንያት ክዕውት ኣይክእልን እዩ፣ እቲ መፍትሒ ድማ እዚ እዩ ኢለ ይኣምን ምባል ይሓይሽ። ሓውኻ ክፍላየ፣ የቐንየለይ።